ኣብዝዋን እዚ ዝሑል ኩናት ሃገራት ዓለም ብወተሃደራውን ቁጠባውን ሓይሊ ጎልቢተን ኣብ ሳይበርያዊ መጥቃዕ ተፀሚደን ይርከባ። እዚ ብኮምፒተር ጌርካ ናይ ኒውክለሳዊ ትካላት ምዕናው ገንዘብ ምዝማት ናይ ፀጥታ ሓበሬታ ምእካብ ወዘተ ንምጥቃዕ ናይ ሳይበር ሰራዊት ኣብ ምህናፅ ይርከባ። እምበኣር ከስንሎሚ ብጉጅለ ላዛሩስ ወይ ኣልኣዛር ተባሂሎም ዝፍለጡ ኣብ 2016 ካብ ካዝና ሃገራዊ ባንክ ባንግላደሽ ዝዘመትሉ ፍፃመ ሒዝናልኩም መፂና ኣለና። ሰናይ ምክትሳል። ንህዝባ ብግቡእ ዕለታዊ እንጀራ ክትቀርብ ዘይትኽእል ብድኽነት ካብ ዓለም ኣብ መበል 12 ደረጃ ትስራዕ ሰሜን ኮርያ ነቲ ዓመታዊ ተፍርዮ ባሊስቲክ ሚሳይል ንዑ ዝኸውን ወፃኢ ንምሽፋን እያ ዓመታዊ ዝተፈላለዩ ስራሕ ተካይድ። እቲ ብ2016 ዝተፈፀመ ቅርሰና ብቐዳምነት ስልጣን ወሲዱ ነቲ ዝተካየደ ገበን ንምምርማር ሰመዘዘ ጨንፈር ትካል መፅራይ ገበን ኣሜሪካ FBI ነበረ። FBI መዚ ዝተተሓሓዘ ኣብ ዝዘርግሖ ጭብጢ መራሕቲ ጉጅለ ኢሉ ዝኣመነሉ ወዲ 29 ዓመት ፓርክ ዲንያክ ስለ ዝነበረ ብቕልጡፍ ክስ ከም ዝምስረተሉ ተገብረ። ቅድሚ እዚ ግን ብ2016 ሰርሰርቲ ጉጅለ ላዛሩስ ካብ ሃገራዊ ባንክ ባንግላደሽ 1 ቢልዮን ዶላር ክሰርቆ መደብ ኣውፁ። ነዚ ስርሒት ብዝተራቐቐ መገድን ምፍፃም እምበኣር ኣብ መስከረም 2015 ሓደ ዜና ናይ ባንግላደሽ ናብቲ ባንክ ብምኻድ ስራሕ ደልየ ዝብል ናይ ኢሜይል መልእኽቲ ናብ ኮምፒተር ቲ ባንክ ገዲፉ ወፀ። ብድሕርዚ ሓደ ሰራሕተኛ እቲ ባንክ ነቲ ናይ ኢሜይል መልእኽቲ ኣብ ዝኸፈተሉ እዋን ብቕፅበት ሰርሰርቲ ላዛሩስ ናብቲ ናይ ኮምፒተር ሲስተም ኣተው። ኣፈለማ እቲ ዝተላእኸ መልእኽቲ ሓሶት ምዃኑ መታለሊ ስለ ዝነበረ ብቐጥታ ናብ ስርቂ ከይኣትዉ ንሓደ ዓመት ሙሉእ መፅናዕቲ ድሕሪ ምክያድ ነቲ ስርሒት ኣብ 2016 ተዋፈሮ። እቲ ቅርሰና ሓሙስ ምሸት ማለት ናብ ዓርብ ለይቲ ዘውግሕ ኮይኑ በቲ ዝተቆፃፀርዎ ናይቲ ባንክ ሲስተም ተጠቒሞም ንመጥቃዕ ትዳለዉ። ነቲ ኣብ ከተማ ኒውዮርክ ኣሜሪካ ተደኪኑ ዝርከብ ፌደራል ሪዘርቭ ባንክ ብልሙድ ኣፀዋውዓ ፌድ ኣብ ዝኸፈቶ ሕሳብ ተጠቒሞም 1 ቢልዮን ዶላር ናብቲ ናቶም ዝተኸፍተሉ ኣብ ፊሊፒንስ ዝርከብ RCBC ባንክ ከም ዝመሓላለፍ ትእዛዝ ሃቦ። እቲ ዝተጠቕምሉ ናይ ዝውውር ማዕከን ገንዘብ ስዊፍት ተባሂሉ ዝፅዋዕ ስርዓት ነበረ። ክንዲ ዝዝኣክል ገንዘብ ክመሓላለፍ ከሎ ፌድ ባንክ ናይ ባንክ ባንግላደሽ መልእኽቲ ምስዳድ ስለ ዘይተርፍ ዓርቢ ንግሆ ንስራሕ ዝኣቱ ሰራሕተኛ ነቲ ዝውውር ጠጠው ከብሎ ይከኣል ነበረ። እንትኾነ ግን ሓሙስ ምሸት ዝተመርፀሉ ምክንያት ዓርብን ቀዳምን ናይቲ ሃገር ሰሙናዊ ዕረፍቲ ስለ ዝነበረ ዝኾነ ኣባል እቲ ባንክ ዓርቢ ኣትዩ ጠጠው ከብሎ ዝኽእል ሰብ ስለ ዘይርከብ ተመሪፁ። ሰንበት ንጎ ሰራሕተኛታት እቲ ባንክ ናብ ስርሖም ምስ ተመልሶ ፕሪንተሮም ዘይከም ኣመላ ወረቐት ባይታ መልዩ ድምር ትቢል ድማ 1 ቢልዮን ዶላር ዝበፅሕ ካብ ሕሳብ እቲ ባንክ ወፂኡ ናብ RCBC ባንክ ፊሊፒንስ እናተላእከ ፀንሖም። ብዘይ ምድንጓይ ማናጀር እቲ ባንክ ናብ ኣካየቲ ፌድ ባንክ ቴሌፎን ብምድዋል ነገራት ከረጋግፅ እኳ እንተሓሰበ፣ ነገር ግን ዕለት ሰንበት ኣብ ኣሜሪካ ዕረፍቲ ስለ ዝኾነ ኣብ ሰዓቱ ይረኸበን። እዚ ናይ መዓልታት ምግጥጣም ሃንደበት ኣይኮነን ዝተኸስተ። እንታይ ደኣ ነቲ መስርሕ ብዘይ ዝኾነ ፀገም ከይተዓናቐፈ ንኽዛዘም ሰርሰርቲ ላዛሩስ ኮነ ኢሎም ዝሃንደስዎ ሜላ እዩ ዝነበረ። ጉጅለ ላዛሩስ ዝመረፅዎ ባንክ RCBC ጨንፈር ጁፒተር ከተማ ማኒላ ፊሊፒንስ ብመንግስቲ ኣሜሪካ ማዕቀብ ዝተነብረሉ ናይ ኢራን ትካላት ዝኽዘነሉ ቦታ ነበረ። ባንክ ፌድ ነዚ ምስራእዩ ነቲ ዘይሕጋዊ ዝውውር ገንዘብ ገለ ክፋሉ ገዲፍካ ዳርጋ ሙሉእ ብምሉእ ኣብ ውሽጢ ውሕዳት ሰዓታት ጠጠው ክብል ብልዎ ከኣሉ። ምክንያቱ ኣካያዲ ስራሕ ፌድ ባንክ መልእኽቲ ኣብ ኮምፒተር ስለ ዝመፆ ብቕፅበት ንሰራሕተኛታቱ መጠንቀቕ ተሃበ። ድሕር ዝተወሰነ ደቃይቕ ንዝምልከቶም ሰራሕተኛታት ናብ ስርሖም ብምምላስ ነቲ ዝውውር ወላ እኳ ተሰዲዱ ይንበር ብቕልጡፍ ድሕር ዘካየድዎ ሓያል ፃዕሪ ናይ ምቁራፅ ኣብ መወዳእቱ ተቋረፀ። ሰርሰርቲ ጉጅለ ላዛሩስ ግን 80 ሚልዮን ዶላር ዝበፅሕ ካብቲ ባንክ ክዘምቱ ክኢሎም እዮም። ግን ከመይ ኢሉ እዚ ስርሒት ገለ ክፋለት ዝተሓስበ ገንዘብ ገዲፍካ ዳርጋ ዝተወሰነ ዝውውር ክዕወተሉ ዝኽኣሉ? እዚ ስርቂ ገንዘብ ንምክያድ ንምንታይ ሃገረ ባንግላደሽ ተመሪፃ? ብኸመይ መገዲ ኸ ኣዝዩ ዝተራቐቐ ጥበብ ተጠቒሞም ግዜ፣ ቦታ፣ ሰዓትን ዕለትን ብደቂቕ ዘፅንዕዎ? እዝን ካልእ ሓፈሻዊ ስእሊ ንምሓዝ ክንገልፀልኩም ሰኑይ ዕለት 8 ለካቲት ዳርጋ ኣብ መላ ኤስያ ሓድሽ ዓመት ሉናር ስለ ዝኾነ በዚ ኣጋጣሚ ዝኽኣዩ ከም ሃገራዊ በዓል ስለ ዝኽበር ነቲ ዝተወሰነ ገንዘብ ካብ ፌድ ባንክ ናብ RCBC ባንክ ኣሰጋገርዎ። ነቲ ናይ ዝውውር ሰነድ ነቶም ሰርሰርቲ ብቐሊሉ ከቃልዖም ስለ ዝኽእል ነቲ ሲስተም ዝቆፃፀር ሶፍትዌር ብምእታው ካብ ስራሕ ወፃእ ገበርዎ። ብድሕርዚ ላዛሩስ ናብ 35 ሕሳባት ከባቢ 915 ሚልዮን ዶላር ከመሓላልፉ ጀመሩ። ነገር ግን ልክዕ ከም ኣብ ሆሊውድ ዝተሰርሐት ፊልም ማኒሄስት ብሓንቲ ንእሽቶ ጌጋ ኣብ ትሕቲ ሓድን ኣተው።
ውዕሉ ሓዲሩ ሰመዚ ባንግላደሽ ነቲ ዝተዘምተ ገንዘብ ክመልስዎ ፈለጦ ድሮውን ገሊኡ ናብ ባንክ ኣርሲቢሲ በፂሑ ስለ ዝነበረ ነቲ ናይ ምምላስ መስርሕ ንክጅመረሎም ናብ ቤት ፍርዲ ፊሊፒንስ ትእዛዝ ኣመሓላለፉ። እቲ ዘገርም ክፋል ትዛንታ እምበኣር ከመይ ገይሮም ድኣ ነቲ ዝበዝሕ ማለት 919,000,000 ከም ዝተሰጋገረ ዝገልፅ ክፍሊት ተቆሪፁ ክንሱ ከትርፍዎ ዝኽኣሉ ዝብል እዩ። ሶኒ ንግሆ ሓደ ቆቋሕ ሰራሕተኛ ፌደራል ባንክ ኣብ ትረስቲት ከም ዝተፈፀመ ዝሓትት ወረቐት ናይ ቋንቋ ፀገም ከም ዘሎ ስለዝተገንዘበ ብቕልጡፍነት መስርሕ ኣቆሞ። ግን ገለ ክፋሉ ኣብ ኢድ ላዛሩሳውያን ኣትዩ ነበረ። ነቲ ብዘይ ሕጋዊ መገዲ ብገበን ዘምፅዎ ገንዘብ ሕጋውነት መታን ከልብስዎ ነቲ ዝውውር ልኡም ክኸውን ፀዓሩ። ነቲ ገንዘብ ከም ማለስ ዝጓየ ዝነበረ መንግስቲ ባንግላደሽ ኣላሽ ከብልዎ በቲ ዝዘመትዎ ገንዘብ ገይሮም ክቋመሩ ጀመሩ። ከም መንፅሩ ድማ ብ2013 ዝተኸፍተ ኣብ ከተማ ሶላሪ ፊሊፒንስ ዝተደኮነ ኣዝዩ ዓብ ህንፃ ናይ ጠላዕ ሰፈር ኣተው። እዚ ካብ ቻይና ከይተረፉ መፂኦም ዝጣልዕሉ ከተማ ብምዃኑን መወዳድርቲ ዘይርከቦ ብውሕዱ 400 ናይ ቁማር ጣዋሉ 2,000 መፃወቲ ማሽናት ዝሓቆፍ ኣዝዩ ህቡብ ህንፃ ነበረ። ጉጅለ ላዛሩስ ነቲ ገንዘብ ዝያዳ ውሕስነቱ ንምርግጋፅ ብንጥፈት ዘሰላስልዎ ትልሚ ካብቲ ዝተዓወትሉ 81,000,000 እቲ 50,000,000 ናብ ሕሳብ መቋመሪት ትካላት ሶላሪን ሚዳስን ከምዝኣቱ ተገብረ። እቲ ዝተረፈ $31,000,000 ከ ንሓደ ዙ ዊካንግ ዝተባሃለ ቻይናዊ ሂቦም ካብቲ ከተማ ብናይ ውልቁ ነፋሪት ገይሩ ከም ዝወፅእ ገበሩ። ድሕሪ ምውፁኡ ናበይ ከም ዘበለ ዛጊት ብዛዕባኡ ዝተሰምዐ ነገር ኣይነበረን። ነቲ ዝመረፅሉ ምክንያት ኣሰርቲ ገንዘብ ንኸይፍለጥ ምጥፍፋእ ነበረ። መጀመርያ ነቲ ዝተሰርቀ ገንዘብ ናብ ናይ ጠላዕ ሰናቲም ተቐይሩ ካብ ጠዋሉት መፃወት ወሪዱ መሊሱ ናብ ገንዘብ ስለ ዝቕየር ምንጭት ገንዘብ ካበይ መፂኡ ንኸይበሃሉ ንመርመርቲ መታን ከፀግም ካብ ዝብል ሓሳብ ዝርዓመ ዝተራቐቐ መገዲ ነይሩ። እዚ ከዓ ዝኾነ ሰብ መታን ከይሪኦም ነቲ ኩሉ ሰብ ዝፃወተሉ ቦታ ገዲፎም ናይ ውልቆም ክፍሊ ከም ዘዳሎ ገበሩ። ኣብቲ ንሳቶም ዘዳልዎ ጠረጴዛ ዝፃወቱ ንሶም ዘፍቅድሎም ሰባት ጥራሕ ነበሩ። ካልኣይ መንገዲ ዝተጠቅሙሉ ሜላ ድማ ነቲ ዝዘመትዎ ገንዘብ ኣብ ኤስያ ኣዝዩ ፍሉጥ ዝኾነ ባካራት ተባሂሉ ዝፅዋዕ ጌም ገይሮም ከም ዝፃወቱ ገበሩ። ምክንያቱ ኣብ ከምዚ ዓይነት ፀወታ ኣዝዩ ቀሊል ንዝኾነ ኣካል ንክትስዕሮ ስለዘይፅገም ነቲ ዘይሕጋዊ ገንዘብ ሕጋዊ ብዝመስል ኣገባብ ኣሰላሰልዎ። ነገር ግን ጉጅለ ላዛሩስ ካብቲ እንዳቁማር ገንዘብ ንምውፃእ ሰሙናት ይወስደሎም ነበረ። እዚ ከዓ ሃገራዊ ባንክ ባንግላደሽ ብሓይሊ ፀጥታ ፊሊፒንስ ተደጊፎም ነቶም ዝጣልዑ ዝነበሩ ኣባላት ጉጅለ እግርእግሮም ሰዓቦ። ሰመዝ ተሃገር ናብ ከተማ ማኒላ ብምኻድ ነቲ ገንዘብ ኣመንታይ ኣለዎ ድሕሪ ምፍላጥ ብቐጥታ ናብቲ እንደጠላዕ ምስከዱ ግን ገለ ዝዓግቶም ነገር እዩ ኣጓኒፍዎም። እንታይ ደበልኩም ኣብቲ ግዜቲ ኣብ ማኒላ ዝነበራ ናይ ጠላዕ ትካላት ብመምርሒታት ዘይሕጋዊ ዝውውር ገንዘብ ዝግዛእ ኣይነበራን። ኣብ ርእሲ እዚ እውን እቲ ዝተሰርቀ ገንዘብ ብሕጋውያን ተቋመርቲ ናብ ናይ ውልቆም ሕሳብ ስለዝኣቶ ትካል ሶላሪን ሚዳስን ብወገኖም ዝቐረበሎም ሕቶ ክምልሱ ስለዘይከኣሉ ሰመዝ ፀጥታን ኣባላት ሃገራዊ ባንክ ባንግላደሽን ስጉምቲ ክወስዱ ጀመሩ። ድሕሪ ክንደይ ዘካየድዎ ዘይሕለል ናይ ፃዕሪ ድልያ ነቲ ኣብ ትካል ሚዳስ ናይ ቁማር ፀወታ ዘተሓባብር ዝነበረ ግለሰብ ረኸቡ። ድሕሪ ዝተካየደሉ ምፅራይ ድማ ምስኡ ዝፀንሐ ናይ ላዛሩስ ገንዘብ $16,000,000 ክመልሱ ከኣሉ። ወዮ 1,000,000,000 ክሰርቁ ዝተበገሱ ላዛሩሳውያን ኣብ ኢዶም ጥራሕ $35,000,000 ሒዞም ተረፉ። ነተን ዝተረፋ ገንዘብ ከይምንጠሉ ብምስጋእ ናብ ሰሜን ኮርያ ክሰድዎ ስለ ዘለዎም ሓንቲ መገዲ ጥራሕ ተረፈቶም። ንሳ ድማ ካብ ዝነበርዎ ከተማ ማካኡ ናይ በይናዊ ምምሕዳር ትውንን ሆንግ ኮንግ ከሰጋግርዎ ከኣሉ። ብጠቕላላ ምስቲ 50,000,000 ደሚርካ $65,000,000 ሒዞም ናብ ዓዶም ተመልሱ። እንሆ ድማ ዝተዘምተ ባንክ ባንግላደሽ ክሳብ ሕጂ ካብቲ ዝተሰርቀ 81,000,000 እቲ 60,000,000 ከይተመልሰ ተረፈ ግን ክተምልሶ ላሕ ትብላላ። መዓስ ዝጥራሕ ጉጅለ ላዛሩስ ኣብ ዝቕፅል ዓመታት ብንጥፈት ኣብ ከም በዓል ቢትኮይን ዘነፃፀረ ዕማም ከም ዘለዎም ዘመልክት ሓበሬታ ወፂኡ ይርከብ። ብዝኾነ በቲ ሃገርና ከምዚ ዓይነት ብሉፅ ናይ ሳይበር ሰራዊት መዓስ ኮን ተሃንፅ ትኸውን? ንሕና ኸ ከምዝኣመሰለ ስርዓት ሳይበርያዊ ቅርሰና ክህልወና ንደሊ ዶ? ንደሊ እንተኮይና ፍልጠት ክንቀስም ኣለና እሞ እቲ ዝፅናዓሉ ዓውዲ ግን ናባኹም ንገድፎ ሰላም ቀነ።